سلام كبرت تخطاتلتي بيتنا انترتينمنت خميت ونيو نقع عمتاوي كبر بعل تركو صورو أبصحكم أبصحنا مس عمتاوي كبر بعل الزامدنا تنتاوي وكبر بيتا كريستيان تركو صورو إن دحسسنا زانيحيت كنكبرينا مكتتالكم أي فلينا كاب كتما وورو بمرا قص كاب حدا وط كوحي تفلفيلو تهانسا وكبنا كنا هنسا تبب زعرفو بيتا كريستيان إيو እዚ ቤተ ክርስቲያን ብናይ መስቀል ቅርፂ ዝተሰርሐ ኮይኑ ብሰለስቱ ገጻቱ ካብቲ ዋና ከውሒ ዝተቐረጸ እንትኸውን ብድሕሪቱ ድማ ምስቲ ዋና ከውሒ ዝተጣብቆ ምዃኑ ፍሉይ ይገብሮ። ብናይ ስነ ህንፃ ጥበቡ ሰሚ ሞኖሊቲክ ተባሂሎም ካብ ዝምደቡ ቤተ ክርስቲያናት ሓደ ኮይኑ ናይ ሃይማኖት ኣቦታት ናይቲ ከባቢ ኣብ 4ይ ክፍለ ዘመን ብኣብርሃ ወኣጽብሃ ከም ዝተሃነጸ ይዛረቡ። ሓደ ናይ ስነ ህንፃ ሰብ ሞያ ድማ ኣብ 10 ክፍለ ዘመን ተሃኒጹ ክኸውን ይኽእል እዩ ዝብሉ ኣለዎ። እዚ ቤተ ክርስቲያን 10 ብ12 ሜትር ስፍሓት ዘለዎ እንትኸውን 3 ክፍልታት ዓርሶም ዝኻሉ 13 ዓምድታትን ኣለዎ። ኣብ ውሽጢ እቲ ውቅር ቤተ ክርስቲያን መንፈሳዊ ትሕዝቶ ዘለዎም ስእልታት ዘለዉ እንትኾኑ ኣብ 15 ክፍለ ዘመን ከም ዝተሰኣሉ ይእመን። ገዳም ጨርቆስ ውቅሮ ልዕሊ 20 ተመራመርቲ ሰሓብቲ ታሪክን ስነ ህንፃን ኣብ ፀሓፍዎ መፅሓፍቲ ዝተጠቐሰ ኮይኑ ካብዞም ፀሓፍቲ ሓንቲ ዝኾነት እንግሊዛዊት ሩት ፕላንት አርኪቴክቸር ኦፍ ታይገር ኢትዮጵያ ኣብ ዝብል መፅሓፍ ካብ ከውሒ ተፈልፊሎም ካብ ዝተሰርሑ ውቅራት ኣብያተ ክርስቲያናት ትግራይ ጨርቆስ ውቅሮ ሓደ ካብቶም ኣገደስትን ቀዳሞትን ኣብነታት ምዃኑ ኣስፊራቶ ትርከብ። ዝተፈላለዩ ወጻእተኛታት ሓወፅትን ናይ ታሪክ ምሁራንን እውን ብዛዕባ ስነ ህንፃ ጨርቆስ ውቅሮ ምስ ስልጣነ ኣክሱም ዘለዎ ምትእስሳር ብምጽናዕ ጥበብ ቅዲ ኣክሱማውያን ካብ ዝዓረፎም ገዳማት ሓደ ምዃኑ ንዓለም ኣፋሊጦሞ እዮም። ኣብ 15 ክፍለ ዘመን ልኡኽ ፖርቹጋል ዝኾነ ፖርቹጋላዊ ካህን ፍራንሲስኮ አልቫሬስ ብወገኑ ጽባቐ ጨርቆስ ውቅሮ ብወርቂ ዝተለበጠ ብብራና መጽሓፍታት ስእልታት ዝደመቐ ውቁብ ቤተ ክርስቲያን ከም ዝኾነ ጽሒፉሉ ኣሎ። እዚ ዓይንን ቀልብን ወጻእተኛታት ዝሰሓበ ገዳም ኣብ 16 ክፍለ ዘመን ብወራር ኣሕመድ ኢብራሂም አልጋዚ ግራኝ ኣሕመድ ሓደጋ ምቅጻል ከም ዝበፅሖ ሰነዳት ታሪክ ይሕብሩ። ተክለ ጻዲቅ መኩሪያ የኢትዮጵያ ታሪክ ከአክሱም እስከ አድዋ ኣብ ዝብል መጽሓፉ ጨርቆስ ውቅሮ ኣብ እዋን ወራር ኣሕመድ ግራኝ ሓደጋ ምቅጻል ካብ ዘጋጠሞም ጥንታውያን ገዳማት ኣብያተ ክርስቲያናት ሓደ መንበሩ ይገልጽ። ብዙይ እውን ኣብ ውሽጢ እቲ ቤተ ክርስቲያን ዝነበሩ ኣልባሳት ወርቅን ክባራት መጽሓፍቲ ብራናን ተቃጺሎም ተሰሪቆምን እዮም። እቲ ቤተ ክርስቲያን ካብ ከውሒ ተፈልፊሉ ብምስርሑ ከዓኑ ከምዘይከኣለ ኣብቲ እዋን ብዝበፅሖ ሓደጋ ምቅጻል ግን ክሳብ ሕዚ ኣብ ምሕሲ እቲ ቤተ ክርስቲያን ጸሊም ትኪ ዝመስል በሰላ ፈጢሩ ይርከብ። ከም ጥንታውነቱ ናብ ረብሓ ዘይተቐየረ ጨርቆስ ውቅሮ ሃይማኖታዊ ትሕዝቶ ጥራሕ ዘለዎ ቦታ ዘይኮነስ ጥንታዊ ስልጣነ ጥበብ ስነ ህንፃ ዝገልጽ ሃብቲ ዝሓዘ እዩ። እምበኣር ክቡራት ተኸታተልትና ምስ ጥንታዊ ውቅር ቤተ ክርስቲያን ጨርቆስ ውቅሮ ዝነበረና ሌላ ነዚ ይመስል። ብቀጻሊ ብኻሊእ መደብ ክሳዕ ንራኸብ። ሰላም። ሼር፣ ላይክ፣ ሰብስክራይብ እናገበርኩም ቤተሰብ ቤትና ሁኑ። ሰናይ በዓል።